ሰላም ዝኸበርኩም ተዓዘብትና፣ ዕለታዊ ዜና ስፖርት እንሆ። ምክትታልኩም ብኽብሪ ዝዕድም ሙሴ ገረዝጋብሄር። ብጨንፈር ሚኒስትሪ ትምህርቲ ዞባ ማእከል ዝተሰርዐ ግጥማት መባእታ ማእከላይን ካልኣይን ደረጃ ትምህርቲ ዝሓለፈ ቀዳመ ሰንበት ኣብ ሰዓታት ቅድሚ ቀትሪ ቀጺሉ። ብቐዳም ኣብ ዝተሰላሰለ ጸወታ ኩዕሶ እግሪ ደቂ ኣንስትዮ ክሊ ዕድመ 11ን ትሕቲኡን ቤት ትምህርቲ ጎዳይፍ ንቤት ትምህርቲ ማዕርነት 1 ብ0 ክስዕራ እንከላ፣ ቤት ትምህርቲ ላልምባን ዓዲ ሶዶም 0-0 ተፈላልየን። ኣብ ተመሳሳሊ ክሊ ዕድመ ደቂ ተባዕትዮ ፊንላንድ ሙሴን ንስምረት ኣኽርያ 1-0፣ ላልምባ ከኣ ንሰንበል 4-0 ተዓዊተናለን። ኣብ ማእከላይ ደረጃ ዕድመ 13ን ትሕቲኡን ደቂ ኣንስትዮ ባና ንኣድሊስ 2-1፣ ከምኡውን ናጽነት ንእምባ ጠቐራ 1-0 ረቲዐንዐን። ኣብ ተመሳሳሊ ክሊ ዕድመ ደቂ ተባዕትዮ ብድሆ ንሞዴል 1-0 ክትስዕራ እንከላ፣ ቤት ትምህርቲ ፈለገ ህይወት ምስ ዋርሳይ 0-0 ተፈላልያ። ኣብ ማእከላይ ደረጃ ኩዕሶ መርበብ ደቂ ኣንስትዮ ሓድነት ንኣልኣመን 2-1፣ ባና ንእምባ ጠቐራ 2-0 ረቲዐንአን። ብደቂ ተባዕትዮ ድማ ናጽነት ንኣልኣመን 2-1፣ እምባ ጠቐራ ንቤት ትምህርቲ ባና 2-0 ኣሰኒፈንአን። ኣብ ማእከላይ ደረጃ ኩዕሶ ሰኪዔት ደቂ ኣንስትዮ ባሕቲ መስከረም ማይ ተስፋ 23 ብ5፣ ፊንላንድ ሙሴን ንሓድነት 21 ብ2 ከረትዐን እንከለዋ፣ ኣብ ናይ ደቂ ተባዕትዮ ባሕቲ መስከረም ንኣልኣመን 22 ብ9፣ ዓወት ከኣ ንሓድነት 35 ብ10 ተዓዊተናለን። ብሰንበት ኣብ ዝቐጸለ ውድድር ካልኣይ ደረጃ ኩዕሶ እግሪ ደቂ ኣንስትዮ ዕድመ 15ን ትሕቲኡን ደንደን ኢሳቅ ተወደበተን 1-0፣ ቀይሕ ባሕሪ ንኣስመራ ሓፈሻዊ 3-0 ክዕወታለን እንከለዋ፣ ኣብ ተመሳሳሊ ክሊ ዕድመ ደቂ ተባዕትዮ ደንደን ንኢብራሂም ሱልጣን 3-0፣ ሰማእታት ንሓላይ 3-1፣ ጻዕዳ ክርስትያን ንርእሲ ዓዲ 3-2፣ ኣስመራ ሓፈሻዊ ንያለ 4-0፣ ባርካ ንሰንበል 2-0፣ ልምዓት ንእምባራ 1-0 ከሰንፈን እንከለዋ፣ ኢሳቅ ተወልደ መድን ምስ ሓድነት 0-0 ከም ተፋለያ ህዝባዊ ርክባት ጨንፈር ስፖርት ሚኒስትሪ ትምህርቲ ማእከል ሓቢሩ። ትማሊ ኣብ ኢጣልያ ኣብ ተኻየደ ሚላኖ ቶሪኖ ተባህለ ናይ ሓደ መዓልቲ ቅድድም ብሽክለታ ኤርትራውያን ተቐዳደምቲ ተወዳዲሮም ነይሮም። ኣብዚ ንመበል 103 ግዜ ዝተሰላሰለ ውድድር እንግሊዛዊ ተቐዳማይ ኪክ ስቴፕ ማርክ ካቫንዲሽ ተዓዊትሉ። ማርክ ካቫንዲሽ ነዚ ናይ 199 ኪሎ ሜትር ውድድር ነቶም ምስኡ ድሕሪ 4 ሰዓትን 31 ደቂቕን 22 ካልኢትን መዛዘሚ ሕንጻጽ ዝረቐጹ 14 ተቐዳደምቲ ብቕጽበታዊ ውድድር ኣላሽ ኣቢሉ እዩ ተዓዊቱ። በዚ ኸኣ ካቫንዲሽ ናይ ፈለማ እንግሊዛዊ ነዚ ውድድር ተዓወተሉ፣ ከምኡውን እቲ ዝዓበየ ተቐዳዳማይ ዕዉት እዚ ውድድር ዝብል ክብሪ ኣብ መበል 36 ዓመቱ ረኺቡ። ካቫንዲሽ በዚ ዓወት ኣቢሉ ንመበል 159 ግዜኡ ኣብ ቅጽበታዊ ውድድር ጸብለል ዝበለ ኮይኑ ኣሎ። ኣብዚ ውድድር ካብ ተሳተፎ ኤርትራውያን ተቐዳደምቲ ሓደ ዝነበረን ኣብ ቅጽበታዊ ውድድር ከኣ ልዑል ብቕዓት ሃኒጹ ምህላው ዝግለጽ ተቐዳዳማይ ክለብ ኢንተር ማቸ ቢንያም ግርማይ ግዜ ከይከሰረ 10ይ ኣትዩ። ኣባል ትሬክ ሴጋፍሬዶ ዝኾነ ኣማኑኤል ገብረእግዚኣብሄር 22 ካልኢት ድሒሩ መበል 74 ደረጃ ክኣቱ እንከሎ፣ ተዓዋቲ ዙር ሩዋንዳ 2022 ተቐዳዳማይ ጠራዊት ክለብ ድሮን ሆፐር ኣንድሮኒ ናትናኤል ተስፋጽዮን ከኣ 31 ካልኢት ተፈንቲቱ መበል 87 ደረጃ ምሓዙ መርበብ ሓበሬታ ፕሮ ሳይክሊንግ ትጽብጽብ። እምበኣርከስ ዝኸበርኩም ተዓዘብትና፣ ንሎሚ ዝተዳለወ ዕለታዊ ዜና ስፖርት ኣብዚ ንዛዝም። ሰላም።